راديو إيرنا مس راديو إيرنا يقوم زلكم زغبركم سمعتنا ازي صومناوي في التساميتاتيو أبناي سنبت في التساميتات أبون كاثوليكاويت بيت كريستيان زي سبغا سجنيتي كبور أبونا فقر مريم حقوس مسبصتهم فتحي كرغبو زتصوع سلامو سلفي بعسر تحد حدار أب كتما جنيفا سويزرلاند تغايدو أدياب أفدق بيت صحفة ودب حورات عقرات زتخايد سلفي بمؤمنان دليت فتحي سويزرلاندن زتودب غينو أبونا فقر مريم حقوس مسبصتهم بهتسكو فتحو تصويعوم سلفنياتات أبوتاتنا بيالو እምነትን ሐሳብካ ብነጻ ምግላጽን መሰረታዊ ሰብኣዊ መሰልዩ ምእሳር ኣባታት ሃይማኖት ምዝኽታ ምእመናንዩ ኣቦታትና ብህጹጽ ይፈትሑ ዝብሉን ካልእን ጭርሖታትን መልእኽትን ኣመሓላሊፎም ሰልፈኛታት ብተወሳኺ ናብ ውድብ ሕቡራት ሃገራት ኣብ ዝለኣኽዎ ደብዳቤ ማሕበረሰብ ዓለም መንግስቲ ኤርትራ መራሕቲ ሃይማኖትን ካልኦት እሱራትን ክፈትሕ ጸቕጢ ክገብር ጸዊዖም أبون كاثوليكاويت بيت كريستيان زي سبخا سجنيتي كبور أبونا فقر مريم حقوس ناي إيروبا مغشوم زازيموم نيرتراب استملسلو بعسر تحمشت كمتي كلتشعن عسران كلتن كام معرفو نفرت اسمراتج ويم توسيدوم أدوم حوغا أبي اللو زفكر سب بناتسنت ينبر ناي كالوت ناتسنتكا يخبر إلم تمرتك هبوز صنحو مرحي هايمانوت كام معرفو نفرتي كم سوس دود أمبر أبي ناي بوتا تقيدم كم زلو زفلت يلن كم مغتلتا نايتي أمانغو فدرالاو منغسي إثيوبيان حيلتا تقراين زكايد زلوزتا رديت ناملا سميناو كفالتا هاجر بزي عنكفات كبات صح أبسم معتبتيحو كلت يوم وغنات أب كينيا كتما نايروبي بزكايد وزتا سبعو رديت ناب كللات تقراي أمحران عفران بزغل تفقوان ناب هزبي كبات صح مغانو أبسم معبتيحوم بوغن فدرالاو منغسي حلقة ستاف سراويت إثيوبيا فيلد مارشال برهانو جولا كمون بوغن هواحات لعلوي أزاز سراويت جنرال تادس ورده كتامو مابزنبرلو اتسمع بغصبت تكباراو كغون مغانو مونغونيا أوليسوغن أوباسانجو نغازيت إنياتات أبزابوغال أملكتوم كلتي موغنات هواحات عدقو زفتحالو مسرح نمجمارون حباراو كوميتي كغمو أبسمع بتيحوم لعلي فرقي كاب حزب تግራይ ተጸባይ ረድኤት ኮይኑሉ ዘሎ ኣብዚ ሕጂ እዋን ዘተ ሰላም ኣብ ዝተጀመረሉ ብኡንብኡ ሰብኣዊ ሓገዝ ናብቲ ዞባ ክባጽሕ ትጽቢት እኳ እንተነበረ ኣህጉራውያን ትካላት ግብረ ሰናይ ካብ መንግስቲ ፍቓድ ክረኽቡ ገና ኣብ ትጽቢት ከም ዘለዉ ይገልጹ ላዕለዋይ በዓል ስልጣን ፈደራላዊ መንግስቲ ተዛታይ ሪድዋን ሁሴን ብዓርቢ 11 ሕዳር ኣብ ዘመሓላልፎ መልእኽቲ ካብ መንግስቲ ኢትዮጵያ ዝተላእከ ረድኤት ዝጸዓና 35 መካይን ናብ ከተማ ሽረ ኣምሪሕን ምህላውን ካብ ኣህጉራዊ ማሕበረሰብ ዓለም ዝተለገሰ ሓገዝ ግና ኣብ ዝቕጽል መዓልታት ክስዕብ ምዃኑ መልኪቱ ከም ዝፍለጥ ሰብኣዊ ረድኤት ናብ መላእ ትግራይ ብዘይ ዕንቅፋት ክባጻሕ ብሕወሓት ካብ ዝቐረቡ ቀንዲ መዛተይ ነጥብታት እዩ فرنسا أما أكلاي بحرين العلي عسرة معلتات تغتي زصنحو سدتنياتات ناب ودبا كتقبلهم موسانا مس إيطاليا أب دبلوماسياو قرقوس مئتوا مع كنات زين أوروبا غليصن منغس إيطاليا نتا 234 سدتنياتات زصعنت ناي هيوت أدحن مركب أب كل ماياتو نلعلي عسرة معلتات كوانت تصنحت ناب إيطاليا كيتاتو كالكيلواي تصنحوم فرنسا نتم سدتنياتات زتفلالي هاجرات زغنو 234 سبات أبز تقبلتلو هتوت حكمنا ورديت نزد اليوم قدات بونبو ناب هوسبيتال كم زوصدو جيرا حلوف يمناو مرقت زلوا قداميت منيستر إيطاليا جورجيا ميلوني نتم سدتنياتات نموت كم زفردتم كتجنزب يجبا ازغا أنصار هجراو حقن نبهلن لمدتاتن هاجرات أوروبا زتحسنيو كتبليا منيستر قدات واتساب فرنسا كاترين كولونا نغفيتا أغريبا نسا مثل باريزيا نابزا كايدوتو كالمت ايغ اتي بيت أليا سوس دسو قمتي سب أو نت زغودوليو بمبال بجورجيا ميلوني تمرح زلا إيطاليا بزمقد دزن تغتسلا حدقنيا سعبين كختلا مغانو أتنكغا جورجيا مولون بوغنا بزهبتو ملاش فرنسا بزعبا حدثي زمتصو سدتنياتات حلايت كتمثل مفتانا مورالاو بايتا يبلان إيطاليا غا كاب كلن هاجرات أوروبا بتصعكي سدتنياتات كتساقي تصنيحايا بمبال اتياب العليا استفنو نغفيتا كم زي تقبلو فليتا
እቶም ዝደሓኑ ስደተኛታት ዜጋታት ኣይኖት ሃገራት ምዃኖም ብወግዒ እኳ እንተዘይተገልጸ 44 ካብኣቶም ብዘይ ኣላይ ዝጓዓዙ ዝነበሩ ትሕቲ ዕድመ ህፃናት እዮም። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ኤርትራ ኣብ ዝተፈላለዩ ሆስፒታላት ክእለይ ዝጸንሑ ኢትዮጵያውያን ወተሃደራት ብነፈርቲ መንገዲ ኣየር ኢትዮጵያ ናብ ዓዶም ተፋንዮም። እቶም ኣባረንቱ ተሰነይ ከረን ኣስመራን ዓሰብን ኣብ ዝርከብ ሆስፒታላትን ግዝያዊ መእለይ ውግኣትን ክሕከሙ ዝጸንሑ ኢትዮጵያውያን ወተሃደራት በብእዋኑ ናብ ዓዶም ከም ዝተፋነው ዝሓበሩ ነዚ ሓበሬታ ዝለኣኹ ምንጭታት ኤረና ብኽልተ ሕዳር ድማ ከቢድ መውጋእቲ ዘለዎም 10 ካብኣቶም ኣብ ሰዓታት ናይ ምሸት ብነፋሪት መንገዲ ኣየር ኢትዮጵያ ናብ ኣዲስ ኣበባ ከም ዝገዓዙ ሓቢሮም። ኣብ ክልል ትግራይ ዳግም ተወሊዑን ልዕሊ 2 ወርሕ ኣብ ዝቐጸለ ኩናት ዝተወቁ ኣማይት ወተሃደራት ኤርትራን ኢትዮጵያን ብሓባር ኣብ ሆስፒታላት ኤርትራ ይእለዩ ከም ዘለዉ ክሕበር ጸኒሕዮ። ኣብ ርእሲ እዚ መንግስቲ ኤርትራ ፎኪስ ጉድኣት ንዝበጽሖም ወተሃደራት ኤርትራን ኢትዮጵያን ዝእለይሉ ግዝያዊ ማእከላት ኣብ ዝተፈላለየ ከባቢታት ተቂሙ ከም ዘሎ እቶም ምንጭታት ኣረጋጊጾም። ኣብቲ ኩናት ንዝተወቁ ወተሃደራት ኤርትራን ኢትዮጵያን ንምሕካም ኣብ ዝካየድ ዘሎ መስርሕ ብዝሒ ደም ስለ ዘድለየ ብሃገር ደረጃ ደም ናይ ምልጋስ ወፍሪ ክካየድ ከም ዝጸንሐን ይቕጽል ከም ዘሎን እቲ ናብ ሬድዮ ኤረና ዝተለኣከ ሓበሬታ ኣፍሊጡ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ምምላስቶም ካብ 2019 ኣትሒዞም ኣብ ኤርትራ ተዓጊቶም ዝርከቡ 15,000 ወተሃደራት ሃገሩ ንምዝታይ ኣብ ኤርትራ ናይ 3 መዓልታት ዑደት ኣካይዱ። እቲ ፕሬዚደንት ካብ 10 ሕዳር ኣትሒዙ ኣብ ኤርትራ ብጸንሓሉ ብፕሬዚደንት ኢሳያስ ተሰኒዩ ኣብ ሓይልታት ምድሪ ኣየርን ባሕርን ይስልጥኑ ኣለዉ ዝተባህሉ ሶማላውያን በጺሑ። ፕሬዚደንት ሓሰን ኣብ ወርሒ መስከረም ናብ ኣሜሪካ ብዘካየዶ ምብጻሕ ኣብ ሶማል ተፈጢሩ ብሰንኪ ዘሎ ፖለቲካዊ ምክፍፋል ፕሬዚደንት ኢሳያስ ነቶም ሶማላውያን ወተሃደራት ናብ ዓዶም ክሰዶም ፈቃደኛ ከም ዘይኮነዩ ኣመልኪቱ። ኣሜሪካ ኣብ ምምላስቶም ኣብ ኤርትራ ተዓጊቶም ዘለዉ ሶማላውያን ክተሓባበሮ ድማ ብወግዓ ሓቲቱ። ኣብ 23 ጉንበት 2022 ስልጣን ዝተረከበ ፕሬዚደንት ሓሰን ነቶም ንልዕሊ 3 ዓመታት ተዓጊቶም ዘለዉ ወተሃደራት ሃገሩ ንምምላስ ዝዓለመ መደብ ሒዙ ናብ ኤርትራ ክበጽሕ ኣብ 5 ወርሕ ንኻልኣይ እዋን እዩ። ኣብዚ እዋን እዚ ወለድቶም ወተሃደራት እቲ ፕሬዚደንት ኣብ ስልጣን ክመጽእ እንከሎ ዝኣተዎ መብጽዓ ምምላስቶም ወተሃደራት ክትግበር እንተዘይክኢሉ ሰፊሕ ናይ ተቃውሞ ሰልፊ ክውድቡ ምዃኖም ይጠንቅቑ ኣለዉ። እዚ ከምዚ ኢሉ እንከሎ ቀዳማይ ሚኒስተር ሶማል ሃምዛ ዓብዲ ባረ ኣብ ጅቡቲ ናይ 3 መዓልታት ወግዓዊ ናይ ስራሕ ምብጻሕ ኣካይዱ። እቲ ቀዳማይ ሚኒስተር ካብ 7 ሕዳራት ሒዙ ኣብቲ ሃገር ኣብ ዝጸንሓሉ 3 መዓልታት ምስ ጸጥታውን ወተሃደራውን መደባት ንምትሕጋዝ ኣብ ዘኽእል ዛዕባታት ብምትኳር ምስ ፕሬዚደንት እስማዒል ዑመር ገለ ተመያይጡ። ንሱ ምስቲ ፕሬዚደንት ኣብ ዝገበሮ ርክብ ብተወሳኺ ጅቡቲ ብዘይካቲ ካብ ነዊሓት ሒዙ ኣብ ትሕቲ ዓቀብ ሰላም ዝተሓቑፈ ኣስታት 3,500 ወተሃደራት ናብ ሶማል ውፈራ ድሕርቲ ኣብ ዝሓለፈ ሰሙን ኣብ ሞቃዲሾ ዝተፈጸመ ልዕሊ 120 ሰባት ዝቐተለን ኣስታት 300 ድማ ዘቑሰለን መጥቃዕቲ ሞቃዲሾውን ሓካይምን ቀዳማይ ረድኤትን ምልኣኻ ብስም መንግስትን ህዝብን ሶማል ኣመስኪኑ። ቀዳማይ ሚኒስተር ባረ ጅቡታዊ መዘንኡ ዓብድልቃድር ካሚል መሐመድ ብዝገበረሉ ዕድመ መሰረት እዩ ኣብቲ ሃገር ወግዓዊ ምብጻሕ ኣካይዱ። ላዕለዋይ ኮሚሽነር ሕቡራት ሃገራት ንሰብኣዊ መሰላት ቮልከር ቱርክ ንመጀመርያ እዋኑ ወግዓዊ ናይ ስራሕ ምብጻሕ ይፍጽም ኣሎ። እቲ ላዕለዋይ ኮሚሽነር ኣብቲ ካብ 13 ክሳብ 16 ሕዳር ኣብ ሱዳን ዘካይዶ ዘሎ ምብጻሕ ምስ ኣቦ ወንበር ሉዓላዊ ቤት ምክሪ ሱዳን ጀነራል አልቡርሃን ኣብ ኩነታት ሰብኣዊ መሰላት ሃገር ብምትኳር ክዝትዩ። ንሱ ኣብ ርእሲ እዚ ኣብ ሰብኣዊ መሰላት ምስ ዝነጥፉ ምንቅስቓሳትን በርጌሳውያን ማሕበራትን ሱዳን ብምርኻብ ኣብ ሁሉ ኩነታት ሃገር ኣድሂቡ ክዘራረብ እዩ። ኣብ ሰሜናዊ ዳርፉር ዑደት ክካየድ ትጽቢት ዝተገብረሉ ኮሚሽነር ቱርክ ብሰንኪ ግጭት ካብ መነባብሮኦም ምስ ዝተመዛበሉ ነበርቲ ዞባ ኣካል ተረኺቡ ኩነታቶም ክዕዘብ ምዃኑ ቤት ጽሕፈቱ ሓቢሩ። ኣብ ሱዳን ድሕሪ ምእላይ ስርዓት በሽር ኣብ 2019 እንተኾነ ከቢድ ምንካስ ሰብኣዊ መሰላት ይቕጽል ከም ዘሎ ሕቡራት ሃገራት ይወቀስ። እቲ ኣህጉራዊ ውድብ ብፍላይ ኣብ ልዕልቶም ኣንጻር ትዕልዋ ብምክያድ ንመሰጋገሪ መንግስቲ ብሒቱ ዘሎ ወተሃደራዊ ጉጅለ ኣድማን ተቃውሞን ዘካየዱ ሱዳናውያን ብሓይልታት ጸጥታ ዝፍጸም ዘሎ ቅትለታት ማእሰርትን ካልእ ግፍዕታትን ብተደጋጋሚ ክኹነን ጸኒሕዮ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ኤርትራ ትርከበን 4 ሃገራት ኣፍሪቃ ዘይሕጋውን ካብ ቁጽር ወፃን ዝኾነ ምግፋፍ ዓሳ ኣብ ዝገትእ ኣህጉራዊ ውዕል ተጸንቢረን። እቲ ካብ ሰነ 2016 ኣትሒዙ ግብራዊ ዝኾነ ብኣግሪመንት ኦን ፖርት ስቴት ሜዠርስ ዝፍለጥ ኣህጉራዊ ውዕል ዛጊት 100 ሃገራት ክታመን ኣንቢረን ኣለዋ። ኤርትራ፣ ኣንጎላ፣ ናይጀርያን ሞሮኮን ድማ ነቲ ውዕል ዝሓለፈ ሰሙን ከም ዝተጸንበሮ
ውድብ ምግብን ሕርሻን ፋኦ ኣረጋጊጹ ብመሰረት ጸብጻብቲ ሃገራዊ ትካል ዓመታዊ ካብ 11 ክሳብ 26 ሚልዮን ቶን ዓሳ ብዘይ ሕጋውን ካብ ቁጽር ወጻብ ዝኾነ መንገድን ይግፈፍ እዚ ድማ ብገንዘብ ክትመን ከሎ ካብ 10 ክሳብ 23 ቢልዮን ዶላር ይግመት ሕብራት ሃገራት ብዘቐመጦ መቐን ውሕስ ሸቶታት ምዕባለ ዘይ ሕጋውን ካብ ቁጽር ወጻን ዝኾነ ምግፋፍ ዓሳ ክሳብ 2020 ሙሉእ ብምሉእ ክግታእ ነይርዎ ልዕሊ 1,000 ኪሎሜትር ዝርጋሕ ገማግም ባሕሪ ትውንን ኤርትራ ኣብ ኢንዱስትሪ ምግፋፍ ዓሳ ካብተን ዝደኸማ ሃገራት ዓለም እኳ እንተኾነት ካብ የመን ግብፂ ሱዳንን ካልኦት ሃገራትን ዝመፁ ዘይ ሕጋውያን ገፈፍቲ ኣብ ክልል ማያ ከይጽግዑ ክትገትእ ግን ጸኒሓ እያ ላዕለዋይ ቤት ምኽሪ ቤጃ ወይ ናዚሪስ ኣብ ምብራቕ ሱዳን ጊዜያዊ በዓል መዚ ከም ዝቖመ ኣገልግሎት ዜና ቱርኪ ኣናድሉ ሓቢሩ እቲ ቤት ምኽሪ ድሕርቲ ብትሽዓተ ሕዳር ዘካየዶ ኣኼባ ኣብ ዘርግሖ መግለጺ ኣብ ካርቱም ዝርከብ መንግስቲ ሱዳን ከም ዘይውክሎምን ኣፍልጦ ከም ዘይሂብዎን ብምጥቃስ ኣብ ምብራቕ ሱዳን ብህዝቢ ዝተወከለ ጊዜያዊ በዓል መዚ ቆይሙ ከም ዘሎ ኣረጋጊጹ እቲ ቆይሙ ዘሎ በዓል መዚ ኣብቲ ዞባ ንዝርከባ ትካላት መንግስቲ ናይ ምምሕዳርን ጸጥታ ንምሓዝ ድማ ፖሊስን ሰራዊትን ከቕውም በይናዊ ስልጣን ከም ዘለዎን ገሊጹ በጀነራል ዓብደልፈታሕ አልቡርሃን ዝምራሕ መሰጋገር መንግስቲ ሱዳን ብዛዕባ ውሳኔ ቤጃ ናዚሪስ ምብራቕ ሱዳን ብዝምልከት ዛጊት ዝኾነ መግለጺ ኣይሃበን በቲ ቤት ምኽሪ ዝምራሕ ምንቅስቓስ ህዝቢ ቤጃ ኣብ ጥቅምቲ 2020 ኣብ ጁባ ዝተኸተመ ስምዕ ሰላም ሱዳን ኣይውክለናን እዩ ብምባል ክስረዝ እዩ ዝጠልብ እቲ ጠለብን ካልእ ጉዳያት ፖለቲካን ዞባ ምብራቕ ሱዳን ቆላሕታ መንግስቲ ሱዳን ክረክብ ምጽዋዕ ንወደብ ፖርት ሱዳንን ካብ እናብን ዘራኽብ ኣውራ መንገድታትን ናይ ምዕጻው ተደጋጋሚ ኣድማ ኣካይዱ ቤጃ ምስ ኤርትራ ኣብ ዝዳወብ ከባቢታት ምብራቕ ሱዳን ዝርከብ ብሄር ኮይኑ ኣብ ትሕቲኡ ሓያሎ ቀቢላታት ዝሓቖፈ እዩ ቀቢላታት ቤጃ ምብራቕ ሱዳን ኣብዚ ዓመት እዚ ኣብ ኤርትራ ከካይድዎ ዝወጠኑ ዋዕላ ብመንግስቲ ሱዳን ከም ዝተኣገደን ኣብቲ ኣኼባ ንምስታፍ ናብ ኤርትራ ዝነቐሉ ሱዳናውያን ድማ ኣብ ዶባት ብሰራዊት ሱዳን ከም ዝተዓግቱን ነናቦቶኦም ከም ዝተመልሱን ይዝከር ካብ ቀርኒ ኣፍሪቃ ከም ዝተበገሱ ዝተገልጹ 31 ስደተኛታት ጽዒና ብ30 ጥቅምቲ ዝተበገሰት ጀልባ ኣብ ቀይሕ ባሕሪ ክልማ የመን ከም ዝጠሓለት ሕቡራት ሃገራት ኣፍሊጡ እታ ካብ ዓቕማን ላዕሊ ሰባት ጽዒና ዝነበረት ጀልባ ምስ ማዕበልን ኣኻውሕን ተራጺማ ድሕሪ ምጥሓላ 3 ሬሳ ክርከብን ከሎ ናይ 28 ሓተት ዕቑባ ሃልዋት ግና ኣይተፈልጠን እታ ጀልባ ካብ ገማገም ባሕሪ ጅቡቲ ከም ዝተበገሰት እዩ ኣህጉራዊ ማሕበር ስደተኛታት IOM ኣመልኪቱ ኣብዚ ዓመት እዚ ካብ ሃገራት ቀርኒ ኣፍሪቃ ዝተበገሱ 54,000 ስደተኛታት ንጅቡትን የመንን ዘማዕዱ 50 ኪሎ ሜትር ዝነውሓቱ ክልማይ ቀይሕ ባሕሪ ሰንጢቖም ናብ ሃገራት ወሽመጥ ዓረብ ከም ዝኣተው እቲ ትካል ሓቢሩ በዚ መንገዲ እዚ ናብ የመን ብምእታው ናብ ሃገራት ወሽመጥ ዓረብ ንምስጋር ካብ ዝሕልኑ ስደተኛታት ቀርኒ ኣፍሪቃ መብዛሕትኦም ዜጋታት ኢትዮጵያን ሶማልን ምዃኖም ጸብጻብ ሕቡራት ሃገራት ይገልጽ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ብጉዳይ ዋሕዚ ሓተት ዕቑባ ክሰሓባ ዝጸንሓ ብሪጣንያን ፈረንሳን ሓድሽ ስምምዕ ከቲመን እተን ሃገራት ብ14 ሕዳር ብዝበጽሖ ስምምዕ መሰረት ፈረንሳ ካብ መሬታ ተበጊሶም ብመንገዲ ካልእን ካልእ ከባቢታትን ናብ ብሪጣንያ ንሰግሩ ሓተት ዕቑባ ንምግታእ ኣስታት 900 ተወሰኽቲ ኣባላት ሓለዋ ክትዋፍርያ ብሪጣንያ ብወገና ናብ መሬት ፈረንሳ ንዝለኣኽ ተቆጻጻሪ ሓይልን ንወጻኢታት ናይቲ ፈረንሳ ተዋፍሮ ኣሃዱ ሓለዋ ዶባትን ዝውዕል ንሓደ ዓመት 74 ሚልዮን ዶላር ክትከፍልያ መዓልታዊ ብጀላቡን ኣብ ናይ ጽዕነት መካይን እናተሓብኦን ካብ ፈረንሳ ናብ ብሪጣንያ ናይ ዝሰግሩ ዘሎ ብስሓተት ዕቑባ ካብ 10 ናብ ኣማይት ሰጊሮ ይርከብ ብሰንበት 12 ሕዳር ጥራይ 853 ሓተት ዕቑባ ናብ ብሪጣንያ ከም ዝኣተው ዝሓበረ ሚኒስትር ዘቤታዊ ጉዳያት ሃገር ኣብዚ ዓመት ብጠቕላላ ልዕሊ 40,000 ከም ዝበጽሑ ኣመልኪቱ ብሪጣንያ ካብ መጀመርያ ወርሒ ናይ ዝዓመት ናብቲ ሃገር ዝኣተው ሓተት ዕቑባ ናብ ሩዋንዳ ንምግዓዞም ምስቲ ኣፍሪቃዊት ሃገር ኣብ ስምምዕ እኳ እንተበጽሐት ኣብ ሕግን ሰብኣውነትን ዘተኮረ ሕቶታት ስለ ዘለዓዓለ ዛጊት ግብራዊ ክኸውን ኣይከኣለን ኣሽሓት ኤርትራውያን ዝርከብዎም ካብ ዝተፈላለየ ሃገራት ዝወሓዙ 10 ኣሽሓት ሓተት ዕቑባን ስደተኛታትን ብናይ ጎማ ጃላቡን ኣብ ናይ ጽዕነት መካይን ብምሕባእን ናብ ብሪጣንያ ንምስጋር ኣብ ፈረንሳ ከም ዝተኣኻኸቡ ይፍለጥ ሓይልታት ጸጥታ ሱዳን ሓያሎ ዝተጠረቱ ወተሃደራዊ መኮንናት ከም ዝኣሰሩ መርባ ዜና ካብ ካርቱም ሓቢረን መብዛሕትኦም ቶም ዝተኣስሩ መኮንናት ብስም ሓይሊ ሓርበኛታት ኣብ ዝጽዋዕ ምንቅስቓስ ስለ ዝተወደቡ ምዃኖም እዩ ተገሊጹ እቲ ምንቅስቓስ ከም ዝተመስረተ ብወግዒ ብ13 ሕዳር ምስ ተሓበረ ሒደት ሰዓታት ጸኒሖም እዮም ኣባላት ጸጥታ ሱዳን ነቶም መኮንናት ክኣስርዎም ጀሚሮም
ካብቶም ኣብቲ ዕለት ዝተኣስሩ መኮንናት ኣፈኛ ሰራዊት ሱዳን ነበር ካልል ሰዓለ ኣልሳዋርሚ ከም ዝርከቦም ሱዳን ትሪቡን ኣብ ጸብጻቡ ኣስፊሩ ካልኦት ኣባላት ምንቅስቓስ ምዃኖም ዝተጠርጠሩ ወተሃደራዊ መኮንናት ነበር እውን ይህደኑለው ምንቅስቓስ ዝተጠረቱ ወተሃደራዊ መኮንናት ሱዳን ነቲ ኣብ ጥቅምቲ 2020 ኣብ ጁባ ዝተኸተመ ስምምዕ ሰላም ንምቅዋም ዝዓለመ ምዃኑ ዝተፈላለዩ ወገናት ሃገር ይገልጹ እቶም መኮንናት ስምምዕ ጁባ ንኽብርታት ህዝቢ ሱዳን ዘዋርድን ንዕጡቓት ተቃወምቲ ዳርፉር ድማ ዝያዳ ስልጣን ዝህብን እዩ ብምባል ከም ዝቃወምዎ እቶም ወገናት የረድኡ ሓይሊ ባሕሪ ኣሜሪካ ካብ ኢራን ናብ የመን ዝቕንዕ ዝነበረ ኣሳስ 70,000 ቶን ተባርዐ ባእታ ሚሳይላት ከም ዝሓዘ ኣፍሊጡ እቲ ማእከላይ ርሕቀት ዝውንጨፍ ሚሳይላት ንምስራሕ ዝሕግዝ ተባርዐ ባእታ ብዕንፀይቲ ኣብ ዝተሰርሐ ጃልባ ምስ ዱኽዒት ሓዊስዩ ተታሒዙ እቲ ዝሓለፈ ሰሙን ዝተታሕዘ ተባርዐ ባእታ ማእከላይ ርሕቀት ዝውንጨፍ 10 ሚሳይላት ከስርሕ ከም ዝኽእል ሓይሊ ባሕሪ ኣሜሪካ ሓቢሩ ብኢራን ከም ዝድገፉ ዝንገረሎም ሓይልታት ሑቲ ኣብ ዘካየድዎ ዓውደ ውግኣት ብተመሳሳሊ ተባርዐ ባእታ ዝተሰርሐ ሚሳይላት ከም ዝጥቀሙ እቲ ሓይሊ ባሕሪ ብተወሳኺ ኣንፊቱ ካብ ቀይሕ ባሕሪ ክሳብ ወሽመጥ ፋርስ ንምሕላው ዝተዋፈረ መበል 5 ጭፍራ መራኸቢ ሓይሊ ባሕሪ ኣሜሪካ ነታ ጃልባ ኣብ ክልል ማያት ዑማን ብሃንደበት ንፈተሻ ደው ከም ዘበላ ኣፈኛ ኮማንደር ቲሞቲ ሆውኪንስ ንኣሶሽትድ ፕረስ ሓቢሩ እቲ ተባርዐ ባእታ ምስ ዱኽዒ ተመሳሲሉ ምስ ተታሕዘ ሰራሕተኛታት እታ ጃልባ ዝኾኑ 4 የመናውያን ናብቲ ብኣህጉራዊ ማሕበረሰብ ተፈላጥነት ዘለዎ መንግስቲ ሃገር ከም ዘረከቦም እቲ ኣፈኛ ኣፍሊጡ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ስምዕ ምቁራጽ ተኹስን ዘተሰላምን ሰሜን ኢትዮጵያ ሰራዊት ኤርትራ ከምኡ ድማ ሓይልታት ኣምሓራን ዓፈርን ካብ ትግራይ ክወፁ ከም ዝጽውዕ ላዕለዋይ በዓል ስልጣን ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ እቲ በዓል ስልጣን ብ15 ሕዳር ኣብ ዘካየዶ ናይ ቴሌፎን ዋዕላ መንግስቲ ኢትዮጵያን ህወሓትን ነቲ ዝኸተምሉ ስምምዕ ንምትግባር ድልዋት ምህላዎም ከም ዘረጋገጹ ብምጥቃስ ንዝዕንቅፍዎ ኣካላት ኣሜሪካ ተሪር ማዕቀብ ከተነብር ከም እትኽእል ኣንፊቱ ኣሜሪካ ነቲ ብመንጎኝነት ሕብረት ኣፍሪቃ ተማኪሉ ዝካየድ ቀጥታዊ ዝርርብ ንዘተሰላም ሰሜን ኢትዮጵያ ንምዕዋት ካብ ሚኒስትር ጉዳያት ወጻኢ አንቶኒ ብሊንከን ጀሚርካ ክሳብ ኣብ ኣዲስ ኣበባ ትርከብ ኣምባሳደር ኣሜሪካ ብዝለዓለ ትኹረት ክሰርሑ ምጽንሖም ኣገንዚቡ ነትግባር እቲ ስምምዕ እውን ብዕቱብ ክከታተሉ ምዃኖም ኣስሚሩሉ ሰራዊት ኤርትራ ምልሻታት ኣምሓራን ዓፈርን ካብ ትግራይ እንተዘይስሒቦም ኣሜሪካ እንታይ ስጉምቲ ክትወስድ እያ ንዝብል ዝቐረበሉ ሕቶ ኣብ ዝመለሰሉ ድማ እቲ ስምምዕ ነዚ እውን ከም ዝጽውዕ ብምርግጋጽ ነዚ ንዝዕንቅፉ ኣሜሪካ ትኽተሎ ፖሊሲታት ማዕቀብ ንምንባር ዓይና ከም ዘይተሓሲ ኣስሚሩሉ ኣብ ርእሲ እዚ ትስምምዕ ብዘይካ ሰራዊት ፈደራላዊ መንግስቲ ኢትዮጵያ ኩሎም ናይ ወጻኢ ሓይልታት ካብ ትግራይ ክስሕቡ ስለ ዝብል እዚ ብኽልቲኦም ወገናት ርድእ ምዃኑ ኣገንዚቡ ኣብ መንጎ መንግስቲ ኢትዮጵያን ህወሓትን ኣብ ደቡብ ኣፍሪቃ ከተማ ፕሪቶርያ ብ2 ሕዳር ብዝተበጽሐ ስምምዕ ምቁራጽ ተኹሲ መሰረት ብመካይንን ነፈርትን ዝተጻዕነ ህጹጽ ረድኤት ናብ ትግራይ ክኣቱ ጀሚሩ እቲ ክልተ ቅነ ድሕሪ ስምምዕ ክኣቱ ጀሚሩ ዘሎ ረድኤት ንህጹጽ ሕክምና ዘድሊ ናውትን መድሃኒታትን ብዓጸቦን ዝተጠቕዑ ዝውዕል መኣዛዊ መግብታትን ዘጠቓለለ እዩ ኣህጉራዊ ማሕበር ቀይሕ መስቀል ኣብ ክልተ ዓበይቲ መካይን ዝተጻዕነ መድሃኒታት ናብ መቐለ ከም ዘብጽሐ ከፍልጥ እንከሎ ናብታ ከተማን ሽረን ብነፈርቲ እውን ህጹጽ መድሃኒታት ከም ዝለኣኽ ሓቢሩ ውድብ መግቢ ዓለም ብወገኑ ህጹጽ ሰብኣዊ ሓገዛት ዝጸዓና መካይን ናብ ትግራይ ከም ዝለኣኸ ብምጥቃስ እቲ ተጀሚሩ ዘሎ ምብጻሕ ብዝሰፍሐ መልክዑ ክቕጽል ዘለዎ ተስፋ ገሊጹ ኣብ ክልል ትግራይ ኣሳት 5.5 ሚልዮን ህዝቢ ተጸባይ ህጹጽ ናይ መግቢ ረድኤት ኮይኑ ምህላው ጸብጻባት ይሕብሩ ኣህጉራዊ ማሕበር ቀይሕ መስቀል ብወገኑ ብዝሒ ተጸባይ ህጹጽ ረድኤት ብልክዕ ንምፍላጥ ናብ ኩሉ ኹርናዓት ናይቲ ክልል ምፍታሽ ከም ዘድሊ ኣነጺሩ ኣሜሪካ መራሕቲ ኣሸባብ ንዝርከብሉ ቦታ ዝሓበረ ሰብ $10 ሚልዮን መሳኽቲ ምዃና ኣፍሊጣ ሚኒስትሪ ጉዳያት ወጻኢ ኣሜሪካ ብዘርግሖ ሓበሬታ ቁጠባዊ መሓውር ኣሸባብ ንምዕጋድ ዝኽእል ሓበሬታ ዝሃበ ሰብ እውን ተመሳሳሊ ሞሳ ክወሃቦ ምዃኑ ኣነጺሩ እቲ ሚኒስትሪ ቀንዲ መራሕቲ ኣሸባብ ኢሉ ዝጠቐሶም ቀዳማይ ኣሕመድ ድርዬ ምኽትሉ ሓማድ ካራተን ናይ ኣሜሪካ ዜግነት ዘለዎ ጀዳ ሙስጠፋን እዮም
እዞም ሰለስተ ላዕለዎት መራሕቲ አሸባብ ዝርከብሉ ቦታ ይኹን ዝጥቀምሉ ናይ ቁጠባ ስልያን ካልእ መርበባትን ዝሓበረ ሰብ ድማ ነፍሲ ወከፎም $10 ሚልዮን ክተብ ምዃና ኣሜሪካ ብ14 ሕዳር ኣብ ዘርጋሕቶ ጻውዒት ኣመልኪታ። አሸባብ ንዓቕምን ጸጥታን ሃገራዊ ድሕነትን ፈደራላዊ መንግስቲ ሶማልን ብምብዳህ ኣብ ኩሉ ኩርናዓት ሃገር ተደጋጋሚ መጥቃዕትታት ኣብ ዘካይደሉ ዘሎ እዋን እዩ ምምሕዳር ባይደን መራሕቲ እቲ ሽበራዊ ጉጅለ እዮም ዝበሎም ንዝሓበሩ ሰባት ገዚፍ ገንዘባዊ ጉንዖ ሰሊዑ ዘሎ። እቲ ዕጡቕ ጉጅለ ኣብ ዝሓለፈ ሰሙን ጥራይ ኣብ ዘካየዶ ብውሕዱ 3 መጥቃዕትታት ኣሳት 130 ሰባት ክቕተሉ እንከለዉ 400 ድማ ቆሲሎም። ኣሜሪካ ከም ግብረ መልሲ ናይዚ ንሰራዊት ፈደራላዊ መንግስቲ ሶማል ብምሕጋዝ ብ11 ሕዳር ኣብ ሰሜናዊ ምብራቕቲ ሃገር ኣብ ዘካየደቶ ናይ ነፈርቲ ደብዳብ ብውሕዱ 17 ኣባላት ጉጅለ ከም ዝቐተለት ኣቐዲማ ሓቢራ እያ። ምስ አሸባብ ኣብ ምርብራብ ዝርከብ ሰራዊት ፈደራላዊ መንግስቲ ሶማል ብወግዒ ሓገዝ መሻርክቲ ሓትት እኳ እንተሎ ካብ 2019 ናትሒዞም ኣብ ኤርትራ ዝርከቡ ኣሳት 5,000 ወተሃደራቱ ምስቲ ኣብ ወፍሪ ዝርከብ ሰራዊቱ ክጽንብሮም ዘይምኽኣሉ ብቐጻሊ ዘዛርብ ዘሎ ዛዕባ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ሱዳን ዞባ ዳርፉር ብ9 ሕዳር ኣብ ዝተወልዐ ቀቢላዊ ግጭት ብውሕዱ 48 ሰባት ከም ዝተቐትሉ ኮሚሽን ሰብኣዊ ሓገዝ ኣፍሊጡ። እቲ መንግስታዊ ትካል ግብረ ሰናይ ብ16 ሕዳር ኣብ ዘውፅኦ መግለጺ ኣብ ማእከላይ ዞባ ዳርፉር ከባቢ ቤንዳሲ ጀጉማ ዝተባህለ ቁሸት ብሰንኪ ዝተወልዐ ግጭት 17 ሰባት ክቆስሉ እንከለዉ ልዕሊ 15,000 ህዝቢ ካብ መነባብርኡ ምፍንቓሉ ኣመልኪቱ። እቲ ግጭት ኣብ መንጎ ሚስርያን ኣውላድ ራሺድን ዝተባህሉ ቀቢላታት ከም ዝተኻየደ ዘመልከተ ትካል ዕጡቓት ሞተርሳይክል ንምስራቕ ንዋና ድሕሪ መቕታሎም ከም ዝተላዕለ ሓቢሩ። ምስቲ ግጭት ተተሓይዙ ኣብታ ቁሸት ዝርከብ ናይ ኩዳር ኣብያተ ሸቐጥ ከም ዝተዘምተን ከም ዝዓነወን ናብ ጎረባብቲ ቁሸታት ዝሃደሙ ነበርቲ ናይ ዓይኒ ምስክርነቶም ሂቦም። ሰብኣዊ ጉዳያት ሕቡራት ሃገራት ብወገኑ ኣብ ዘውፅኦ መግለጺ ናይ ዝሞቱን ዝቆሰሉን ብዙሕ ሰባት ገና ምጽራይ ከም ዘድልዮ ብምግንዛብ እቲ ግጭት ኣብ ተኣፋፊ ጸጥታ ንዝርከብ ኩነታት ዞባ ዳርፉር ከየጋድድ ዘስጊ ኢሉ። መንግስቲ ሱዳን ኣብታ ግጭት ዝተጓሃረላ ቁሸትን ከባቢያን ሓይልታት ጸጥታ ይዋፍር እኳ እንተሎ ክሳብ ዝእዋን እዚ ኣሰካፊ ናይ ጸጥታ ሃዋህው ከም ዘለዩ ሕቡራት ሃገራት ዝሕበር። እቲ መንግስቲ ኣብቲ ከባቢ ካብ ሰዓት 6 ናይ ንጎ ክሳብ ሰዓት 6 ናይ ምሸት ሰዓታት እቶእቶ ዝርከቡ ንሓደ ወርሒ ዝጸንሕ ናይ ህፁፅ እዋን ኣውጅሎ። ሕቡራት ኢማራት ዓረብ ሰራዊታ ናብ ርእሰ ምሕዳር ፑንትላንድ ተዋፍር ምህላዋ መርበብ ሓበሬታ ጋረወ ገሊጹ። እቲ መርበብ ስሞም ንዘይገለጾም ምንጭታቱ ብምጥቃስ ኣብ ዘቕረቦ ዜና ድራዓት መካይን ዝርከቦ ኣጽዋርን ወተሃደራትን ጻዕና 12 ነፈርቲ ናብ ማዕርፎ ነፈርቲ ቦሳሶ ከም ዝዓለባ ሓቢሩ። ብመሰረት ሓበሬታ 250 RG33 ዝዓይነተን ነታጉዝ ጻወራ ድራዓት ብዝተሰነዩ ኣስታት 180 ወተሃደራት ሕቡራት ኢማራት ዓረብ ኣብ ከባቢ ወደ ቦሳሶ ኣብ ዝርከብ ማዓስከር መርኪዞም ኣለዉ። ዕላማ ምውፋር ሰራዊት ሕቡራት ኢማራት ዓረብ ናብታ ርእሰ ምሕዳር ዛጌታ ይተነጸረን። ፈደራላዊ መንግስቲ ሶማል ብዛዕባ ምውፋር ሰራዊት ኣፍልጦ ኣለውዎ ዝብል እምነት ከም ዘየሎ ጋረወ ንምንጭታቱ ብምውካስ ኣንፊቱ። ሕቡራት ኢማራት ዓረብ ምስ ፕረዚደንት ሶማል ነበር መሐመድ ዓብዱላሂ ፋርማጆ ሻሕካር ዝምድና ከም ዝነበራ ይፍለጥ። እቲ ዓረባዊት ሃገር ንኣባላት ፖሊስን ሓለዋ ገማግም ባሕር ናይቲ ኣንጻር ፋርማጆ ዝኾነ ፕረዚደንት ርእሰ ምሕዳር ፑንትላንድ ዓብዱላህ ደኒ ተሰልጠን ምንባራ ይግለጽ። ፕረዚደንት ደኒ ዘመነ ስልጣኑ ዘብቃዓሉ ግዜ እናተቓረበ ይመጽእ ምስ ምህላው ምውፋር ሰራዊት ሕቡራት ኢማራት ዓረብ ናብታ ርእሰ ምሕዳር ተወሳኺ ፍሕፍሐ ከስዕብ ከም ዝኽእል ተንተንቲ የረድኡ። ኣሜሪካ ኣብ ጅቡቲ ወተሃደራዊ ማዓስከር ዝኸፈተትሉ መበል 20 ዓመት ጸንቢላ። ኣብቲ መሻርክቲ ሃገራት ዝተረኽባሉ ብ10 ሕዳር ዝተኻየደ ወተሃደራዊ ጽምብል ኣሜሪካ በዞባ ቀርኒ ኣፍሪቃ ዕላማታታ ንምዕዋት ካብ ዘካየደቶም ተበግሶታት ብኣብነት ከም ዝጥቀስ ኣምባሳደር ተሃገር ኣብ ጅቡቲ ጆናታን ፕራት ገሊጹ። ኣዛዚ ናይቲ ብልፍንታዊ ሓይሊ ዕማም ኣብ ቀርኒ ኣፍሪቃ ዝፍለጥ ብኣሜሪካ ዝምራሕ ዞባዊ ሰራዊት ሜጀር ጀነራል ጃሚ ሻውሌ ቦገኑ እቲ ምትእኻብ ጽምብል መበል 20 ዓመት ጥራይ ዘይኮነ ዝምድና ንምሕያል ዘሎ ድሌት ዘንጸባርቕ ኢሉ። ንሱ ብተወሳኺ ድሕርቲ ኣብ 11 መስከረም 2001 ኣብ ኣሜሪካ ዝተፈጸመ ሽበራዊ መጥቃዕቲ እቲ ሃገር ኣብ ዞባ ቀርኒ ኣፍሪቃ መሓዛ ደልያ ንሳ ድማ ጅቡቲ ኮይና ፈረንሳ ድማ ኢዳ ዘርጊሓ ተቐቢላትና ክብል ኣገንዚቡ። ኣሜሪካ ካብ 10 ሕዳር 2022 ኣትሒዛ
ኣብ ጅቡቲ ነፈርቲ ሄሊኮፕተራት መራኸብ ኩናት ልዕሊ 4500 ወተሃደራት ዝሓቆፈ ሰራዊት በቀዋምነት ኣብ ለመንየ ከተዕስከር እንከላ በብእዋን እውን ግዙፋት ናይ ኩናት መራኸብ ብምጽጋዕ ተወሳኺ ወተሃደራዊ ንጥፈታት ከም እተካይድ ይፍለጥ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን